ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርህው ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሉኻስ ታይ እዩ ፍጥረትካየ? ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርህው ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሉኻስ ታይ እዩ ፍጥረትካየ? ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ሻድሻይ ወራር ምረቱ፣ ክብደቱ፣ ከምኡውን ጽንዓት ተጋደልቲ ማዕረ ክንደይ ጥርዚ በጺሑ ከም ዝነበረ ዘብርህ ትሕዝቶ፣ ገለ ካብቲ ኣብዚ ናይ ሎሚ ቃለ መሕትት ምስ ገዳይም ተጋደልቲ ዘካየድናዮ ክትረኽብዎ ኢኹም። እዚ ጥራሕ ዘይኮነ፣ ተጋዳላይ ኢሳያስ ኣፈወርቂ ኣብቲ እዋን እቲ ፍቖዶ ግንባራት እናኸደ ንተጋደልቲ ብዛዕባ ዝህቦ ዝነበረ ጎስጓስን ኣኼባታትን፣ ከምኡውን ኣብ መንጎ ጎስጓሱ እዚ ዝመጽእ ዘሎ ሻድሻይ ወራር ከቢድን ፈታንን ምዃኑ፣ ጸላኢ ማዕረ ክንደይ ከቢድ ኣጽዋር፣ ነፈርቲ፣ ሓሽከት ሰራዊት፣ ከምኡውን ብኣህጉራዊ ሕጊ ክልኩል ዝኾነ ቀመማዊ ጋዝ ክጥቀም ምዃኑን፣ ነዚ ንምብዳህ ኩላትና ድሉዋት ንኹን ብምባል፣ ዝፈርህ ወይ ሰጋእ ዝብል ተጋዳላይ እንተሎ ግን፣ ክሳብ እዚ ነዚ ዝብገስ ዘሎ ሻድሻይ ወራር ዝሓልፍ፣ ንዕረፍቲ ንሱዳን ክኸይድ ይኽእል እዩ ከም ዝበሎምን፣ ነዚ ቃል እዚ ድማ ተጋደልቲ ከም ግብረ መልሲ ብጣቕዒት ብምንጉድጓድ፣ ክሳብ መወዳእታ ትንፋሶም እትሓልፍ ከም ዝምክቱ ዝገለጹሉ ኣጋጣሚ እውን ኣብዚ ናይ ሎሚ ቃለ መሕትት ገለ ካብቶም ተሳተፍቲ ናይቲ ኣኼባ ከብርሁልና እዮም። ነዚ ሰሓቢ ዛንታ ገዳይም ተጋደልቲ ብልሳኖም ክትከታተልዎ ብኽብሪ ንዕድመኩም። እዚ ትሕዝቶ እዚ ካልኦት ዘይፈልጥዎ ኤርትራውያን ማዕረ ክንደይ ናጽነት ንምምጻእ ዝተሓልፈ መስገደል መሪር ምዃኑ ንኽርድኡ ሓጋዚ ስለ ዝኾነ ኸኣ፣ ነፍሲ ወከፍ ነዛ መደብ ዝከታተል ሼር፣ ላይክ ከምኡውን ኮመንት ክጽሕፍ ንላቦ። ሳብስክራይብ ነዛ ቻነልና ዘይገበርኩማ ዘለኹም ተኸታተልትና ኸኣ ሳብስክራይብ ክትገብርዋ ብትሕትና ንሓተኩም። ኤፍረም ግደ፣ ሰናይ ምክትታል። ኣብ ዓለም ዝለዓለን ዝኸበረን ህዝቢ እዩ። ዕድሉ ባዕሉ ንምውሳን ድማ ክቡር መሰል ኣለዎ። ህዝቢ ንምግዛእ ዝቐርብ ዝኾነ ምኽንያት ንጹግን ተሰዓርን እዩ። ናብ ድንሽ ክንሰግር ኢና። እስከ ሕጽር ኣቢልካ፣ ዳርጋ 7 ዓመት ድዩ፣ 4 ዓመት ዲኻ፣ 5 ዓመት ዲኻ ኣብቲ ሓለዋ ሰውራ ነይርካ ኢኻ፣ ሰሪሕካ ኣለኻ እሞ፣ ከመይ ነይሩ እቲ ኩነታት? ጽሙቕ ኣቢልካ፣ ከመይ ዝበሉ ትማርኹም ነበርኩም ወይ ናብቲ ሓለዋ ሰውራ ተማሪኾም ዝመጹኹም ነበሩ ከ እንታይ ይመስሉ ነይሮም? ከመይ ዓይነት ንቕሓት ከ ትህብዎም ነይርኩም? ገለ ካብቶም ሽዑ ትዝክሮም ዝተማረኹ፣ ብዙሓት እውን ከም በዓል ባጫ ደበሌ ተማሪኾም እበሃል እዩ ብታሪኽ። እሞ እስከ ኣብኡ ስለ ዝነበርካ ንገረና። ከመይ ከ እቲ ንቕሓት ይዓቢ ነይሩ? ከመይ ጌርኩም ትልውጥዎ? ምኽንያቱ ጸላኢኻ ኮይኑ መጺኡ፣ ድሓር ሓጋዚኻ ምእንታን ክትገብሮ። እሺ፣ ኣቐዲመ እኳ ኣብ ዝሓለፈ እዋን ገለ ገለ ተናኺፍናዮ ኢና። ኣነ ን5 ዓመት እየ ንሓለዋ ሰውራ ኣገልጊለ፣ ካብ 77 ስጋብ 82 ምጅማር ቀይሕ ኮኾብ ማለት እዩ፣ ወፍሪ ቀይሕ ኮኾብ ሻድሻይ ወራር ማለት እዩ። ስለዚ ኣብ ሓለዋ ሰውራ ናይ ብሓቂ ምሩኻት ጻማ ናይ ህዝባዊ ግንባር ምሩኻት ፈድዮሞ እዮም። ልክዕ ማዕረ ተጋዳላይ፣ ማዕረ ኣባል ህዝባዊ ግንባር መሰሎም ተሓልዩ ጥራይ ዘይኮነሲ፣ ልዕሊ እዮም፣ ልዕሊ ተጋዳላይ። ተጋዳላይ ህዝባዊ ግንባር ዘይረኽቦ መግቢ፣ ሕክምና ኣበይ ነይሩ እንተልካኒ፣ ኣብ ማንም ናይ ውድብ ህዝባዊ ግንባር ዘይርከብ እንዳ ምሩኻት እዩ ነይሩ። እዚ ንምግናን ኢለ ኣይኮንኩን። ውፅኢቱ ከዓ ርኢናዮ ኢና። ንሕና ከም ሰብ ሓለውቲ ተባሂልና፣ ማለት እታ ዝነበርናያ ሓይሊ ናህና ስጋብ 500፣ 600 ዝኾኑ ምሩኻት ነይሮምና እዮም። ክልተ ጋንታ እየን። እሞ ከዓ ኣብ ናጻ ቦታ ንሽሙ ኢኻ ምስኦም ኮለል ትብል እምበር፣ ሕለዉ ነይሮም ኣይትብልን ኢኻ። ዋላ ባዕሎም እውን ዝምልስዎ እዮም። ስለዚ ብግብሪ ንምሩኻት ስጋብ ክንደይ ቀይርዎም ጥራይ ዘይኮነሲ፣ ኣጋዲልዎም ኣብ መስዋእቲ ደብጽሖም። እዚ መርኣያ ናይ ምንታይ እንተ ኢልካ፣ ጽንዓት ናይ ህዝባዊ ግንባር እዩ። ብልሒ ናይ ህዝባዊ ግንባር እዩ። ንጸላኢኻ ከም ምሩኽ ዘይኮነሲ፣ ከም ኣባልካ ጎስጒስካ፣ ተቓሊስካ፣ ኣንጻር ጸላኢኻ ምስላፍ ቀሊል ሕቶ ኣይኮነን። ቀሊል ቃልስኻ እዩ። ፖለቲካ ተማሂሮም ዘይኮነ፣ ብግብሪ፣ በተሓሕዝኦም፣ በመጋግብኦም፣ በካይድኦም። ስለዚ ናይ ምሩኻት ኣተሓሕዛ ቅድሚ ሕጂ ዳርጋ ብሰፊሑ ገሊጸ እየ። ኣጸቢቐ ኸዓ ስለ ዝፈልጥ፣ ኣብኡ ስለ ዝዓበኹ ኸዓ፣ ልክዕ ንቕሓቶም ብንቕሓት ብደረጃ ናይ ተጋደልቲ ዝጓዓዙ ነይሮም። ዳሕራይ ግዜ ስሩዕ ፖለቲካዊ መደብ፣ ኣካዳሚያዊ መደብ ተሰሪዕሎም እዩ። ህዝባዊ ግንባር ካብ ከበሳ ከተንሰሓብ ከላ፣ ንሕና ናቕፋ ነይርና። ምሩኻት ሒዝና ናይ ከረን ዝተማረኹ ናቕፋ። ካብ ናቕፋ እዚ ኩሉ ድፋዕ፣ መንገዲ ብሰሜናዊ ሳሕል ጸላኢ ክመጽእ፣ ቀዳማይ፣ ካልኣይ፣ ሳልሳይ፣ ራብዓይ፣ ሓምሻይ ወራር ክካየድ ከሎ፣ ደጀን ናይ ህዝባዊ ግንባር ፋሕ እዩ ነይሩ። ብምሉእ ቤት ጽሕፈታት ድዩ፣ ቤት ትምህርቲ ሰውራ ድዩ፣ ኮታስ ኣሎ ዝበሃል ኣባል ህዝባዊ ግንባር ፋሕ እዩ ነይሩ። ካብዚ ብየን ክወጽእ ክኽእል እንተ ደኣ ኮይኑ፣ ጽርግያ ክስራሕ ነይርዎ። እዚ ኩሉ ናይ ብድሆ፣ እዚ ኩሉ ናይ ጥሮሮ ምሩኻት እዮም ፈንጢሶሞ። ብዘይ ምግናን፣ ብዘይ ሓለዋ፣ ለይትን መዓልትን፣ ብፍራዛን ብመለኪኖን። ካልእ ሓገዝ ማሽን ዝበሃል ኣይነበረን ኣብቲ ሰዓት እዚ። ልክዕ ማዕረቲ ናይ ህዝባዊ ግንባር ኣብ ግንባራት ዝዋደቐሉ ዝነበረ ምሩኽ ከኣ ማዕሪኡ ተቓሊሱ። ልዕሊኡ እውን ተበልኩ ኣነ ኣየጋንኖን እየ። ምኽንያቱ ምሩኽ ኮንካ ንሓደ በዳሂ ኩነታት ነቲ ውድብ ከተድሕን ክትጎይ ቀሊል ሕቶ ኣይኮነን። እዚ ኮይኑ ከኣ ሻድሻይ ወራር ምስ ተባህለ፣ ናጻ ምስ ተባህሉ ዝተሰለፉ ህዝባዊ ግንባር ውሑዳት ኣይኮኑን። ውሑዳት ጥራይ ዘይኮነሲ፣ ብደረጃ ሓለፍቲ ኣንጻር በዓል ስዩም ተገኝ፣ ኣነ ቀጻሊ እዛ ዘረባ እዚኣ እዛረብ ኣለኹ። ምሩኽ ናይ ከረን እዩ እዚ። ምሳይ ከኣ ነይሩ፣ እንዳ 81 መራሕ ጋንታ ኮይኑ እዩ። ካብቶም ናይ ሃይለ ስላሴ ቀንዲ ኣኽረርቲ፣ ቀንዲ ተሓለቕቲ ናይ ስዩም ተገኘ ክትገልጾም ከኣ ብመሰረት ይከኣልኒ። ሕጂ ነዚ ሰብ እዚ ፖለቲካዊ ንቕሓቱ፣ ፖለቲካዊ ዕምቆቱ መልሚልካ፣ ምሂርካ፣ ምዒድካ፣ ኣብ ጎንኻ ከተሰልፎ ኣንጻር ጸላኢኻ ቀሊል ሕቶ ኣይኮነን እዚ። እዚ ሕጂ ውጽኢት ናይ ምንታይ እዩ? ውጽኢት ናይ ቃልስና እዩ። ውጽኢት ናይ ህዝባዊ ግንባር እዩ። ኣብ ምሩኻት ዘለዎ ኣረኣእያ፣ ኣብ ጸላእቱ ዘለዎ ኣተሓሕዛ። ብጅግነት ከኣ መራሕ ጋንታ ከሎ ከኣ ኣብ ናይ ናደው ኣብ መስሓሊ ተሰዊኡ። እዚ ከም ኣብነት ሓደ ይጠቕሶ ዘለኹ። ብዙሓት ተሰውኡ ኣለዉ። ብዙሓት ዝኣተዉ ኣለዉ። ስጋብ እዚ ሰዓት እዚ እውን ዝቃለሱ ኣለዉ። ተመርዕዮም፣ ሓዳሮም ገይሮም፣ ደቆም ኣገልግሎት ዝሰደዱ ኣለዉ። እዞም ኣባና ዝኣተዉ እዮም። ብምርጫኦም ናብ ወያነ ዝኸዱ፣ ብምርጫኦም ናብ ኦሮሞ ምንቅስቃስ ኦሮሞ ዝኸዱ፣ ብምርጫኦም ኮፍ ዝበሉ ኣብ ደጀን፣ እዚ ቀሊል ኣይኮነን። ስለዚ ናይ ህዝባዊ ግንባር ኣብ ርእሲ ምሩኻት ዘለዎ ኣተሓሕዛን ኣረኣእያን ስጋብ እዛ ሰዓት እዚኣ ኣነ ካብታ ዝምክሓላ፣ ካብታ ዝተኣማመነላ። እስከ ናይ ጀነራል ባጫ ደበሌ ኸ? ባጫ ሕጂ ካብቶም ጌጋ ክልኣለይ ኣበይ ከም ተማረኸ እኳ ብዙሕ ኣየረጋግጻኒ፣ ግን ካብቶም ቀዳሞት ምሩኻት እዩ። ኣባላት ኢምባክ እዩ ነይሩ። ኢምባክ ማለት? ኢምባክ ባህሊ ናይ ሕጽረ ቃላት እንድዩ፣ ባህሊ ናይ ምሩኻት እንድዩ፣ ጎስጎስቲ ካብቶም ቀንዲ ዝጎስጉሱ ነይሮም እዮም ብዙሓት ኣለዉ። ሕጂ ኣብዚ በዓል እሸት እውን ክራይ ኣባይቲ ነይሮም ተሰውኡ፣ ኣብዚ ቅሩብ ግዜ ዝተሰውአ ካልኦት እውን ነይሮም ኣለዉ ሕጂ ብህይወት። ሕጂ ባጨሲ ናይ ሃይለ ስላሴ ወታደር እዩ። ሃይለ ስላሴ ኣሕሊፉ፣ ስርዓት ሃይለ ስላሴ ፈልጦ፣ ስርዓት ደርጊ ፈልጦ፣ ኣብ ስርዓት ደርጊ እዩ ተማሪኹ። እዚ ኩሉ ጎስጒሱ ኸዓ ናጻ ተባሂሉ ኸዓ ምስዞም ኢህወደግ ድዩ ምስ ናይ ገለ ከይዱ ኸዓ ጀነራል ተዋሂቡ ኸዓ ክዋግኣና መጺኡ። እዋ፣ ዓለም ኳ ከምኡ እያ። ምኽንያቱ ብሓደ መንገዲ ኣይትርእዮን ኢኻ። ስለዚ ኣቐዲሙ ስለ ዝኸደ ብኢህወደግ ምስቶም ናይ ውድባት ናይ ኦሮሞ ስለ ኦሮሞ ይመስለኒ መበቆሉ ንኦሮሞ ከይከውን ኣይተርፍን እዩ። ምስኦም ነይሩ ሓላፍነት ሂባቶ ወያነ ኸዓ ድሕሪ ክንደይ ኣጣይሳቶ፣ ሕጂ ኸዓ ናይ ወያነ ኩነታት ኸዓ ኣብ ማዕረጉ መሊሳቶ። ምሳና እውን ገጢሙ እዩ። ኣብዚ ወራር ናይ ወያነ ሲ ገጢምና እዩ። ኢድና ኸዓ ስለ ዝፈልጦ እዝን እዝን ኣይብልን እየ። ብዝኾነ ባዕሎም መልስዎ እቲ ኩነታቶም። ስለዚ ምሩኻት ክትብል ከለኻ ምሩኻት ዘይኮነስ ኣባላት ህዝባዊ ግንባር ኢልካ ተዛረብካሎም ቀልል ኮይኑ ይስምዓኒ። ሕራይ፣ ድንሽ ሕጂ እውን ናባኻ እየ። ኣብ 82 ምናልባት ዓንተወይ እንታይ ኢልካኒ፣ ብ 82 ከቲትና እቶም ኣብ ሓለዋ ሰውራ ዝነበርና ኢልካ እሞ፣ ናበይ ኢኹም ከቲትኩም? ተዋጋእ ሰራዊት ዲኹም? ኣብ ካልእ ድዩ? እስከ ንገረና። ከመይ ነይሩ? እዋ፣ ሕጂ ኣነ ስጋብ 82 ሓለዋ ሰውራ ንኣሽቱ ኢና፣ ጎቢዝና፣ ደልዲልና፣ ብኣእምሮ በሲልና፣ ብፍላይ ኣባላት ሓለዋ ሰውራ ከቢድ ተመክሮ ኢና ቀሲምና። ኣብ ዲስፕሊን፣ ስነ ስርዓት፣ ኣብ ፖለቲካዊ ንቕሓት እውን ብመጠን ማለት ሲ ኩሉ ግዜ ኣብ ደጀን እንተሊኻ በቲ ሓደ መንገዲ ኣለይቲ ሰብ ኢኻ ትበሃል፣ በቲ ሓደ መንገዲ ከዓ ብኣካዳምን ፖለቲካን ኩሉ ግዜ ይብኡ ኣለኻ። ስለዚ 82 ንሕና ክንከትት ከለና ምሩኻት ናጻ ኮይኖም ንሕና ናጻ ኮይና ማለት እዩ። ክልቴና ኢና ናጻ ኮይና። ሕጂ ህርፋን ስለ ዝጸንሓና ንሓይልታት ክንከይድ ብጣዕሚ ኢና ተቐቢልናያ። ሕጂ ኣነ እንዳ 58 እየ ቦጦሎኒ 2 ተመዲበ። ቦጦሎኒ 2 ሕጂ ባርካ እያ ነይራ። መዚ ናይ ኲናት ናይ ውግእ ሕድሕድ ምስ ናይ ጀብሃ ካብ ነፍሲ ወከፍ ኣሃዱታት ሓንቲ ቦጦሎኒ ሓንቲ ቦጦሎኒ ተዋፂአን ንኲናት ናይ ጀብሃ ተጋድሎ ሓርነት ኣብኡ እየን ዝሳተፋ ነይረን። ሓንቲ ናህና ሕጂ ቦጦሎኒ 2 እንዳ 58 ባርካ ጸኒሓትና፣ ባርካ የማናይ ግንባር። ሽዑኡ ኲናት ሕድሕድ ተወዲኡ፣ ሻድሻይ ወራር እዳሎ ዝነበረ ኣብቲ እዋንቲ፣ ገና እውን እቶም ኣባላት ውጉኣት እውን ካብ ሕክምና እውን ኣይተመልሱ ጸኒሖምና ንዓና። ቆይሮም እዮም ጸኒሖምና እተን ኣሃዱታትሲ ብናይ ውግእ ሕድሕድ ነዊሕ ስለ ዝኸደ፣ ንዓመትን መመላእታን ኲናት ስለ ተኻየደ፣ እቲ ኣሃዱታት ቁሩብ ጎዲሉ ጸኒሑ። ብዝኾነ ንሕና መወዳእታ ደይሉ መንእሰይ መጺና። ሕጂ ብተመክሮና ኲናት ፈለማይና ኢና ኣና። ኣነ ብውልቀይ ክዛረብሲ፣ እቲ ኲናት እንታይ እዩ፣ ከመይ እዩ፣ ጥራይ ብወረ ስለ ንሰምዖ። ዝኾነ ግን ኣብ ሓንጎልካ ኣቐሚጥካያ ስለ ዘለኻ፣ ክሕድሰካ እውን ኣይክእልን እዩ። ሕጂ ኲናት ሻድሻይ ወራር ብባርካ እዩ ጀሚሩ። ብባርካ ሕጂ ነይረን ቦጠለንታት ሸነኽ ጸጋም እንዳ 23፣ እንዳ 70 ሓንቲ ቦጠለኒ፣ እንዳ ገለ 31 ተዋፂአን እየን ኣብኡ ጸኒሐን። ሕጂ እቲ ተሓዛ ናይ ቦታ እውን ሰፊሕ እዩ። ኣባላት ህዝባዊ ግንባር ሸሞንተ ብርጌድ እየን ነይረን። ኣብ ሙሉእ ህዝባዊ ግንባር ታሽዓይ መካናይዝ። ካብ ደንቦ ቤት ምብራቕ ሕጂ፣ ካብ ደንቦ ቤት ናይ ሱዳን ኬድካ፣ ሰሜናዊ ሳሕል መጺኻ፣ ናቕፋ ተመሊስካ፣ ሓልሓል ኬድካ፣ ፊደል ሄ ረኣያ። ንሕና ሕጂ ባኑና፣ ባኑና መወዳእታ ጫፍ ናይ ኤርትራ ማለት እዩ። ኣብኡ ኢና ዘለና። ብዝኾነ ኲናት ይጅምር፣ ጸላኢ 24 ሰዓት ኣብ ድፋዕ ምስራሕ፣ ዕረፍቲ ዘይብሉ፣ ምስዚ ጥሜት ኣሎ። ሓንቲ ግን ኣቐዲማ ቅድሚ እቲ ኲናት ምጅማሩ፣ ብጻይ ኢሳያስ ክብሎ እየ ደስ ዝብለኒ። ፕሬዚደንት ክብሎ እውን ደስ ኣይብለኒ። ብጻይ ኢሳያስ፣ እሱ እያ ትወሓጠለይ ንዓይ። ስለዚ ብጻይ ኢሳያስ ኣብ ነፍሲ ወከፍ ግንባር ከይዱ፣ ንነፍሲ ወከፍ ተጋዳላይ፣ እዚኣ እያ እታ ቀንዲ ኣነ ከም ሰብ ከስምረላ እደሊ፣ ዋላ እውን ደስ ትብለኒ። ሓደ መራሒ ሰራዊቱ ከጸናንዕ ብግምጣሉ ዳ ከረዳእካ ኣለዎ እምበር፣ ላ፣ ጸላኢና ከምዚ እዩ፣ እዚ ዓጢቑ ኣሎ፣ ብምሉእ ዓጢቕዎ ዘሎ ጸላኢ ንዓና ገሊጽልና እዩ። ጸላኢ ስጋብ ዓንቀሩ ዓጢቑ በይንና ጠልጠል ኢልና ኣለና ኣብ ዓለም። ዓለም ሙሉእ ካፎ ኢላትና እያ። ናይ ለይቲ ከይተረፈ ድትኩሳ ብመብራህቲ ላምባዲና ርእየን እውን መጺአናና ኣለዋ። ስነ ቀመም ከይተረፈ እውን ሰለስተ ዓይነት ስነ ቀመም ክትፈልጡ ኣለኩም። ስለዚ ከምዚ ዓይነት መግለጺ ዝህብ ሓደ መራሒ ኣነ ርእየ ኣይፈልጥን፣ ዋላ ኣብ ታሪኽ ዓለም። እዚ ኸ ንዓና ኣትቢዕና፣ እዚ ኸ ንዓና ጽንዓት ሂብና። ስለዚ ነፍሲ ወከፍ ተጋዳላይ 1 ን10፣ 1 ን15 ክቃለስ። እዚ ኩሉ ሓይሊ፣ እዚ ኩሉ ናይ ጸላኢ ሱዳን፣ ሱዳን ካልኣይቲ ሃገርና ኢልና ንምክሓላ ከይተረፈት ሱዳን እውን ጠሊማትና እያ። እንታይ ክንገብር ንኽእል? ንሕናን ህዝብናን ጽንዓትናን። ያ፣ ኣነስ ደኺመ፣ ኣነስ ቁሩብ ዕሪፈ ክመጽእ እየ ዝብል ተሊኻ፣ ንሃለ ሱዳን ቀስ ኢሉ ክመጸና ኽእል እዩ። ብዙሓት ድረዓዱ እኳ ኣለዉ፣ ብዙሓት ድሃደሙ እኳ ኣለዉ። ኣብነት ተኽለ ዓደን ኣባል ወኪል ናይ ፖለቲካዊ ቤት ጽሕፈት እዩ። እሱ ምስ ረኣየ እኮ እዩ ሃዲሞ ተኽለ ዓደን። ኣነ ጸቢቐ እፈልጥ እየ። ኣባል ሓላው ሰውራ ስለ ዝነበርኩ፣ ወኪል ናይ ሓላው ሰውራ ከዓ ስለ ዝኾነ ተኽለ ዓደን ምድላዋት ናይ ሻድሻይ ወራር ስለ ዝፈለጠ፣ ኣብቲ ላዕለዋይ ጽፍሒ ከዓ ስለ ዘሎ፣ ገዲፍና እኳ ከይዱ ሃዲሙ እኳ እዩ፣ ከዲዑ እኳ እዩ። ኣብኣ ሕጂ ድንሽ ኣብዛ ክትጠቕሳ ዝጸናሕካ ናይ ተጋዳላይ ኢሳያስ፣ ኣበይ እቲ ኣኼባ ገይሩልኩም? ንዓኹም ንኣብነት፣ ኣብ ነፍሲ ወከፍ ግንባር ይኸይድ እዩ ነይሩ ኢልካ። እዋ። ቅድሚ ምጅማሩ ናይቲ ንብሎ ዘለና ሻድሻይ ወራር ድዩ ዝኹሉ ዝነግረኩም ዘሎ? ካልኣይ ምህዳም እውን ኣምፂኻ ናይ ተኽለ ዓደን። ተኽለ ዓደን። እሱ እውን ኣብቲ ላዕለዋይ ጽፍሒ ነይሩ። ቅድሚ እዚ ኣኼባ ድዩ ፈሊጡ ከይዱ ኢዱ ሂቡ ንጸላኢ፣ ወይሲ ድሕሪ እዚ ኣኼባ ድዩ? ናቱ እውን ኩነታት ኣተሓሒዝካ ክትጠቕሰለይ ኢኻ። ምስኣ እውን እንታይ ኢኻ ክትጠቅስ ደልየካ ዘለኹ? ኩሉ ዓይነት ኣጽዋር ጸላኢ ሒዙ ኣሎ። ንሕና ግን በይንና ኢና ደው ኢልና ዘለና። ነዚኣ ኸኣ ክንምክታ ኢና እዩ ድብለካ ዘሎ እሞ፣ ኣብዚ ወለቕ ዘለቕ ኣይተረኣየን ኣብ ገለ? እስከ ንገረኒ። ሕጂ፣ ተኽለ ዓደን ክጅምረልካ። ተኽለ ዓደን ካብቶም ላዕለዎት ፖለቲካዊ ቤት ጽሕፈት እኳ እንተዘይበልኩ፣ ላዕለዋይ ተጸዋዒ ናይ ሓላው ሰውራ ናይ ማእከላይ ሽማግለ እዩ። እንዳ 51 ነይሩ መስለኒ፣ ተጋግየ መራሕ ብርጌድ እንዳ 51 ገለ እዩ ነይሩ። ካብኡ ተሳሒቡ ኣብ ካልኣይ ውድባዊ ጉባኤ ንማእከላይ ሽማግለ ኮይኑ። ምናልባት፣ እወ፣ ሓላው ሰውራ ወኪል ናይ ሓላው ሰውራ ጨናፍር እንድየን ነይረን፣ ሽዑ ወኪል ነይርወን። ንኣብነት፣ ወዲ ሰለሙን ክትብል ከለኻ ናይ ክፍሊ ስለያ ወኪል እዩ። እወ። ተኽለ ዓደን ከዓ ናይ ሓላው ሰውራ። ሕጂ ግድን እዩ እቲ ክፈልጥዎ ዕጥቂ ናይ ጸላኢ ኣካይዳን ኣመጻጽኣን ሓይሉን፣ እቲ ላዕለዋይ መርሕነት ስለ ዝመጽእ፣ እዚ መግለጺታት ክፈልጦሲ ትጽበዮ ነገር እዩ። እዚ ምስ ሰምዐ ከዓ ገዲፍና ከይዱ። ናቱ ምግዳፍ ዝኾነ ተጋዳላይ ኣይዓጀቦን። ክዓጅቦ እውን ኣይክእልን እዩ። ስለዚ ኣብ ቅድሚ ሻድሻይ ወራር እዩ ድሃድም ዘሎ። ኣብ ቅድሚ ሻድሻይ ወራር። ኩሉ ምድላዋት ሻድሻይ ወራር እኳ ዳርጋ 2 ዓመት መመላእታ እኳ እዩ ተኻይድሉ፣ ተጎስጒሱሉ። እታ መወዳእታ ደኣ እምበር፣ ኲናት ሕደት ስለ ዝጀመርና ምስ ተጋድሎ ሓርነት፣ ነዚኣ እውን ክዳኸሙለይ ኢሉ ተጸቢዋ ክኸውን ይኽእል እዩ። ከም ትንተና፣ ግን እቶም ዝተወደአት ኲናት ሕደት እኳ እዩ፣ ሕጂ ተዳኺሞም ኣለዉ እኳ እዩ ጀሚርዋ። ሕጂ ተኽለ ዓደንሲ ኣጸቢቑ ይፈልጥ እዩ። እሱ ይኮነንሲ፣ ንሕና ቃልዕ ከዓ ነርቲ ምውዳባት። ሕጂ ኩለን ሃገራት ስለ ዝጠለማና፣ ሱዳን ከምዚ ኣቐዲመ ክጠቅሰልካ፣ ሱዳን ካልኣይቲ ሃገርና ኢልና ኢና ንምክሓላ። ገዲፋና ጠሊማና። እኽልና፣ ቁጠባና፣ ኣስቤዛና፣ ውጉኣትና ከይተረፉ ዓጽያቶም እያ። እዚ ኩሉ እዩ ገሊጽዎ ብጻይ ኢሳያስ። ሕጂ ሓደ ሓይሊ፣ ሓደ ሓላፊኻ፣ ሓደ መራሕ ውድብ ብዘይ ሓደ ስግኣት ኩሉ ነገር ናይ ጸላኢኻ ዕጥቂ ንሕና እንታይ ሒዝና ኣለና? ክላሽናን ንህዝብናን። ጸላኢ ግን ኣሎ ዝበሃል፣ ካብ ስነ ቅመም ዝኸፍእ እኳ የለን። ዘንብዕ፣ ዘስሕቕ፣ ዝቐትል እኳ እዩ ዕጢቑ ጸላኢ። እቲ ክግለጽ ዝግብኦ ኩሉ ተገሊጹ እዩ። ብልክዕ ከኣ ሓያል መርሕነት ህዝባዊ ግንባር እንተዘይህሉ፣ ሓያል ኣካይዳን ኣመራርሓን እንተዘይህሉ፣ ህዝባዊ ግንባር ኣይምስተዓወተን። ብልክዕ ከኣ ኢልና እዩ። እዚ ኩሉ ኣባል ህዝባዊ ግንባር ከኣ ይጽናዕ። እታ መወዳእታ እኳ ከዕርፍ፣ ደኺመ ኣነ ከምዚ ትብል እየ እንተ ኢሉ እኳ፣ በጺሕኩም ምጹ፣ ዕርፉ፣ ኣይንቃወሙ ኢና። እንታይ ማለት እዩ እዚ? ኣብ ሰራዊቱ ስለ ዝተኣማመን፣ ኣብ ተጋደልቱ ስለ ዝኣምን፣ መሰረት እምነቱ ከኣ ወቒዕና። ኩሉ ኣባል ህዝባዊ ግንባር በሊሕ ነይሩ፣ መርሕነትና ካልዕሉ ኩሉ። ኣብኣ ሕጂ ብዛ ዝበልካያ ዝፈርህ እንተሎ ወይ ሰጋእ ዝብል እንተሎ ሱዳን ኣዕሪፉ ክመጽእ ይኽእል እዩ ብምባል ጠቒሱ እውን እበሃል እዩ እሞ፣ እስከ ብዛዕባ ኣፍልጦ ተለካ ሓንቲ። ካብኡ እውን፣ ኣብኡ ዝነበሩ ንጸላኢ ኣይንኽእሎን ኢና ዝበሉ እውን ካብቶም ላዕለዎት ሓለፍቲ እውን ነይሮም። ዳርጋ ኮፍ ዝበሉ ኣብቲ ክስታይ ዘይተሳተፉ በሃል እዩ እሞ፣ ኣፍልጦ ኣለካ ዶ ብዛዕባ እዚ? ሕጂ ኣነ እንታይ ይመስለካ፣ ሓደ ኣብቲ እዋንቲ፣ ከምኡ ክብለካ ከሎ፣ ብደረጃኻ ትኸይድ። ንሕና ተራ ተጋደልቲ ኢና። ሕጂ እኳ ይትኮስ ዘሎ ዘረባታት። ነይራ ወ መሊኣ። ዋ፣ ተኽለ ዓዶም እኳ ላዕሊ እዩ። ነይሮም እኳ ምስኡ፣ ክልተ ድዮም ዘለስተ ኣርባዕተ ነይሮም እኳ እዮም። ኢድና ንሃብ ንጸላኢ ዝብሉ እኳ ነይሮም እዮም። በይኑ እኳ ኢሳያስ ጠጠው ኢሉ። ዋ። መኪቱ እኳ እዩ። መኪቱ ካይ ባዕሉ። ንምንታይ ዳ እሞ እሱሲ ከም ሕጊ እሱ ዋና ጸሓፊ። ልዕሊኡ እኳ ረመዳን ነይሩ እዩ። በይ ረመዳን እኳ እዩ መራሒ ናይቲ ውድብ። ኩሉ ተጋዳላይ ግን ምክትል እዩ ነይሩ። ኢሳያስ ኣብ ነብሱ ጥራይ ዘይኮነሲ ኣብ ተጋደልቱ ስለ ዝኣምን ባዕሉ ኸዓ ዜሩ ንተጋደልቱ። ኢሳያስ ክዛረብ ከሎ እኳ ኣብ ነፍሲ ወከፍ ዘረባ እኳ ጣቕዒት እዩ ነይሩ። ዓሽ ወዲ ኣፎም እኳ እዩ ዝበሃል ነይሩ እታ ሰዓት እያ። ብዛዕባ መስዋእትና፣ ብዛዕባ ህይወትና ኣይሓሰብናን ንሕና። እንታይ ታሪኽ ፈጺምና ክንሓልፍ ኢና። ክንደይ ተጋደልቲ እኳ ጉድጓድ ባዕሎም ዝኹዓቱ ኣለዉ። እንተ ተሰዊኤስ ኣብዚኣ፣ ሰሜናዊ ሳሕል ከምኡ ነይርና፣ እንዳ 31 ከም ታሪኽ ኣነ ዝፈልጦ። ክንደይ ተጋደልቲ ኣብ በዓል ጉዋ ባዕሎም ይገልጽዎ እቶም ዝወዓልዎ። ከም ታሪኽ ግን ንሕና ኣብቲ ባርካ ስለ ዝነበርና ኢና እምበር፣ ኣብ ድፍዖም ዓቂኖም ኣብዚኣ ቁበርኒ፣ እዚኣ ገፊሓትኒ፣ እዚኣ ጸቢባትኒ፣ ድኹዓቱ ጉድጓዶም እኳ ነይሩ። ብኣጋጣሚ ካ ተሰውኡ ነይሮም፣ ተቐብሩ እኳ ነይሮም። እዚ እንታይ ማለት እዩ? ካበይ ተበገሰ እዩ? ብርግጽ ኩሉ እኳ ኣባል ህዝባዊ ግንባር ሓያል እንተኾነ፣ ከም ብጻይ ኢሳያስ ግን ሓያል መራሒ፣ ሓያል ሰራዊት ከኣ የጥሪ። ተጋድሎ ሓርነት ዳ ነይሮም እንድዮም እሞ። ኣበይ ዓሪባ? እንታይ ኮይኖም? ሓደ ማህፀን እኳ ይምጽእና። ሓደ ማህፀን እኳ ይወሊድና ምስ ተጋድሎ ሓርነት። እንታይ ዳ ዕላማ እዩ ወሳኒ። ኣካይዳ እዩ፣ መርሕነት እዩ ወሳኒ። ስለዚ፣ እቲ ኩናት ብልክዕ ስለ ዝገለጾ፣ እቲ ኩነታት፣ እቲ ሓይሊ ብልክዕ ስለ ዝገለጾ፣ ኣባላት ህዝባዊ ግንባር ደኣ እሞ ሸሞንተ ብርጌድ ኮይና ንዛረብ ዘለና። ታሽዓይ መካናይዝ እኳ እዩ። ነዚ ዓርመሻዊ ሓይሊ ናይ ጸላኢ ኣጥፊእዎ ዘሎ። ስለዚ እዚ እዩ ነይሩ እቲ መግለጺ ናይ ኢሳያስ፣ እቲ መግለጺ፣ እቲ መደብ ብትብዓት ከኣ ተቐቢልናያ፣ ብሓጎስ ተቐቢልናያ፣ ተግቢርናያ ሲ ከምታ ዝበላ ከኣ ብሓያል። ኣነ ክነግረካ፣ ኣነ ብዓይነይ ኣይረኣኽዎን ኣብቲ እዋን። ንሕና ባርካ ኣይተሳተፍናን፣ ኲናት ብየማን ጸጋምና እዩ ወዲኡ ጸኒሕና። ባና ስለ ዝነበርና ሕጂ ንበይና ኣይተሳተፍና። ናይ ቀይሕ ኮኾብ፣ ወፍሪ ቀይሕ ኮኾብ ናይ ባርካሲ እንዳ 70 ነይሮም ኣብኡ፣ እንዳ 23 ነይረን፣ እሰን እየን ኣዳኺመንኦ። ንሕና ኣይተሳተፍናን። ካብኡ ብምሉኡ ኲናት ናይ ባርካ ስለ ዝፈሸለ፣ ስለ ተወደኤ፣ ንሕና ኸዓ ናቕፋ ክንመጽእ ስለ ዘለና፣ ንሕና ኣብ ውሽጢ ክልተ መዓልቲ ካብ ባርካ ንናቕፋ ኢና መጺና። እዚኣ እታ ዝገረመህንነ። ስጋብ እዛ ሰዓት ኲናት ኳሕ ኣየበልና። ኣነ ኣይተኮስኩን ስጋብ እቲኣ ሰዓት እቲኣ። ጥራይ ህርፋን እዩ ዘለና። ሕጂ ወጋሕታ ናቕፋ ኣቲና፣ ካብ ናቕፋ ንጸጋማይ ግንባር ኣብ በዓል መንደዓት ክንከይድ ስለ ዘለና ተበገስ ተባሂልና ወጋሕታ። ሕጂ ኣብዚኣ ለይቲ የለ ቀትሪ የለ፣ ሰሪዕካ ምኻድ እያ። ታባ ጨጓር ትበሃል ነይራ፣ ኣብኡ ሓንቲ ቦጠለኒ ወጻሓና፣ ሓሊባይ፣ ብርጌደር ጀነራል ሓሊባይ፣ እዮብ ሓሊባይ ዳሓዛ ቦጠለኒ እያ። ጸላኢ መወዳእታ ደይብሉ ክፍለ ጦር ኣብኡ መጺኡ ንናቕፋ ይርእያ። ከምዛ ቀዲሙ ወዲ ዓንዲ ክገልጻ ጸንሐ፣ ብደንደን መጺኡ ናቕፋ ይርኢ ኣለኹ ክብል፣ ንሪኣ ኣለና፣ ናቕፋ በጺሕና ኢና፣ ባንዴራ ተኸኢሎም፣ ኣጆኻ ኢሎም፣ ማዕረ ክንዲ ዝኽበካ እዩ ዝተባህለሉ ሰዓት እዩ ነቲ ጀነራል። ሕጂ ናይ ጸላኢኻ ጽቡቕ ነገር እንተልዩ ኣይተዓጻጸፍን እዩ። ዳዓጎተ ሓይሊ እውን የለን ኣብኡ። በጀካ ሓንቲ እዛ ቦጠለኒ እዚኣ ተዳኺማ። ናይ ብሓቂ ተዳኺማ፣ ተወዲኣ። ኣባል ህዝባዊ ግንባር ከኣ ኩሉ ይፋሕ ኢሉ እዩ ዘሎ። እዚ ክፍለ ጦር እዚ ግዜ በሊዑ። ንሕና ንመጽእ እዛ ቦጠለኒ፣ ካብ ህዝባዊ ግንባር ሙሉእ ከኣ ሓንቲ ቦጠለኒ ናህና ጥራይ ዘይተሳተፈት ዘላ ቦጠለኒ ክልተ። ሽዑ መራሕ ቦጠለና ቋንቋ እዩ ነይሩ። ሕጂ ኣብዚ ፍሉይ ቤት ፍርዲ ኣሎ። እዝራ ወዲ ቀሺ ኸኣ። ሕጂ ሰዓት 1 ኮይና ናይ ቀትሪ ማለት እዩ። ኣብኣ ጸኒሕና ተጋደልቲ እንዳ 75 እልል ይብሉ ሕጂ እዞም ተጋደልቲ። ወይ ህዝባዊ ግንባር ኣሎ ማለት እዩ፣ ኣይመተን። ወይ እንታይ ይኹንኩም? ወይ ሰብ የለ ኣብዚ? ጸላኢ እንዲ ዝኹሉ ዝሕጅዎ ዘሎ። እዋእ። መን ዳ? ንሕና ኢና፣ ንሕና ኸኣ እናተቋሲልና ኢና ድዋዕዋዕ ኢሉ፣ ዝመውት ሞይቱ፣ ዝውጋእ ውጊእ የለን። ዋላ ሓንቲ፣ መን ተዓዊቱ ኣሎ? ዋላ ሓንቲ እንታይ ክዓግቶ፣ ዝዓግቶ የብሉን። ኣብዚኣ ግን ብምሎም ፖለቲካ ቤት ጽሕፈት ኣብዛ ስግርና ኣለዎም ኢሎምኒ። እዋእ። እንታይ ፖለቲካ ቤት ጽሕፈት? እንታይ ገበሩ? መን ምስ ምልክቶም ክላሽን ዓጢቖም ኣለዉ፣ እዚ ኩሎም ኣብዚ። ኣብቲ ድፋዓት። ኣብታ ድፋዕ። እናሃልካ፣ ኣነ ኣይረኣኽዎምን፣ ግን እቶም ኣብኣ ዝጸንሑና ከምኡ ኢሉኒ። እዋ። ኣብዚ ኣለዉ? እወ። ኢለ። እዚኣ ናይ መወዳእታ እንድያ። ሕጂ ሰዓት 1 ትኸውን። እሊ ሕጂ መዓስ እያ እዚኣ ትኾን ዘላ? እቲ ኲናትሲ ጀሚሩ ብደንቦ ቤት ናይ ባርካ ወዲኡ። ኣብ ግንቦት ሰነ ድዩ? እዋ፣ እዊ፣ ኣብቲ ወርሒ እቲ እዩ። ናይ ባርካ ቀይሕ ኮኸብ ወዲኡ እዩ። ኢዱ ሂቡ እዩ። ባርካ ገዲፍና ኢና ንመጽእ ዘለና። ብደንቦ ቤት ካብ ሱዳን ኣትዩ ስለ ዝመጽእ ቀንዳ 70 ካብኡ ትጨራደፍ ኣላ። ናቕፋ ኸኣ ህዝባዊ ግንባር ሽዑ ፋሕፋሕ ኢሉ። መጋቦ ባህሊ ገለ መለ ኩሉ ብኸምኡ እዩ ዓጊትዎ። ጸላኢና ግን ብሩኽ እዩ። ናይ ብሓቂ። ማለትሲ ኣይተዓጻጸፍን እዩ። ንስኹም ኣበይ ኣለኹም ሕጂ? ሕጂ ንሕና ካብ ባርካ እንዲና መጺና። ኣበይ እምበር? ኣበይ ዓሊብኩም ኣብዛ ትብላ ዘለኻ ቦታ? ታባ ጨጓር። ሕጂ ኣግራዕ እያ። ሕጂ ግራዕ ከኣ ብሕሽክብ ዝመጸን ብሕሽክብ ማካይን ናህና ሓንቲ ሳይ መንገዲ ናቕፋ። እሳ ተዓጺዋ ጸላኢ ወዲኣ እያ። ናቕፋ ዝኾነ ይኹን ሓገዝ ዳሕራይ እዚ ናይ መንገዲ ሂምቦል ዝመጸ እዚ ናይ ዒላባቡ ዳሕራይ ተኸፊቱ ናይ ኢታሮ ኣይነበረን ሽዑ። ኣብኣ ምስ መጻና ሽዑ ሰዓት 1 ናይ ቀትሪ ኸውን ቋንቁ ቀዳመይቲ ሓይሊ በዚኣ፣ ካልኣይቲ ሓይሊ ሳልሰይቲ። እታ ትገርመኒ ሽዑ ቋንቋ ሒዙና ኣትዩ ንዓና ቅድሜና። ማእከልነት ቦጠለኒ። ዝኾነ ይኹን ሰብ ተወጊኡ፣ ተሰዊኡ፣ ከልዕል እየ ዝበሃል ሰብ ከይህሉ። ሕጂ ከም ድላይካ ኢኻ ኣይዋጋእካን እዩ፣ ከውሒ እዩ። ያላ ተበገስ ክብልን እልል ክብል እልል፣ ሕጂ መዓት እየ ክብል ቋንቁ። እልል፣ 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 እልል። ባዕሉ። ባዕሉ። ኣነ ቅድሚያ ኣቱ። ወይ ሕጂ ኣነ ንባዕለይ ሽዑ ፈለማየ ኲናት። እንታይ እልል ደኣ ኣካል ናይ ኲናት እዩ ማለት እዩ። ሕጂ መርሓ ጋንታይ ተስፋ ገርግሽ ኣብኣ ስዋእ። በዚኣ እሱ ትኣቱ፣ ኣብኣ ራዕ ኢሉ ወድቕ፣ መልዓል ዝበሃል የለን። ብምሉኡ እቲ ሰራዊት ክፍለ ጦር ኣብኡ ዘላ በዛ ቦጠለኒ ሆይ ኢልና ምስ ኣታ ኣይተጸበየን፣ ኣይረኣየናን ክንኣቱ። ምሉእ ምሸት ሰዓት 1 ዝኸፈትና ናሮ ኣዝዲፍናያ። ኣማን ብኣማን ህዝባዊ ግንባር ህይወት ለቢሱ። ምኽንያቱ ኣብቲ በጺሕዎ ዝጸንሐ ዓጊትና መሊስናዮ፣ ብምሉእ እቲ መስመር ናይ ሕሽክብ ንናቕፋ ዝኸይድ ተኸፊቱ፣ ጸላኢ ንናሮ ጸዲፉ፣ ንሕና ስዒርናዮ፣ ካብኡ እኒኦ ክንስዕብ ስለ ዘይግብኣና ሕጂ ኣብ ናሮ ጠጠው ኢልና ንሕና። ኣብ ናሮ ጠጠው ኢልና ኣማን ብኣማን ህዝባዊ ግንባር ህይወት ለቢሱ። ስለዚ ቦጠለኒኹም እጃማ ገይራ ማለት እዩ። ብጣዕሚ፣ ብጣዕሚ ቀያሕቲ ከፊልና፣ ኣሽሓት ከፊልና፣ ብሉጻት ከፊልና፣ ህዝባዊ ግንባር ግን መሊሳ። እሱ ደስክኦ ነይሩኒ። ብኔው ዝኽብለካ ናይቲ እንዳ 70 ብደንቦ ቤት መሊሶሞ ጸፊዖሞ እዮም። ብባርካ ወዲኡ እዩ። ሕጂ እዚኣ፣ እዚ ክፍለ ጦር እዚ ናቕፋ ክኣቱ ተገምጊሙ እዩ። ገልቢጥናዮ። ሕጂ ኣብኣ ህዝባዊ ግንባር ህይወት መሊሱ፣ ብናተይ ደረጃ ክርኢ ከለኹ። ኣብኣ ተሰውኡ ሕጂ ዝዝክሮም ብጾትካ? ሕጂ ካብታ ቦጦሎኒ ዝዝክር ተኾንካ፣ ተደይኮነ ኣብ ቀረባ ካብ ጋንታኻ? ኣለዉ። ሕጂ በዓል ብርሃነ፣ ሃይለ እንዳደቆ፣ ኢሳቅ ማንጁስ፣ ኣነ እዚኦም ሕጂ ምሳይ እዮም፣ ደቂ ጋንታ እዮም፣ ደቂ መስርዕ እዮም። መራሕ መስርዕ ኢሳቅ። ስለዚ እዚኦም ንሕና ካብታ ናህና መስርዕ ዝተሰውኡ እዮም። ሽዑ ሓደስቲ ስለ ዝኾንና፣ ዋላ ኣስማትና እውን ብዙሕ ኣይንፋለጥና ነርና። ናይ ክልተ ቅነ፣ ናይ ወርሒ እውን ኣይገበርናን። ካብ ጋንታ ሓሊፍካሲ ናብ ካልእ፣ እቲ ሓንቲ ጋንታ ኣይትፈልጥን ኢኻ፣ ኣይትፋለጥን ኢኻ። ስለዚ ህዝባዊ ግንባር ኣብኡ መኪታ። በዚ ኣጋጣሚ ኣነ ንመን እየ ክዝክር ደሊ? መራሕቲ ሓይልታትና ነይሮም እዮም። ዳሕራይ ተሰውኡ፣ በዓል ጀሚል፣ በዓል ኮማንዲስ፣ መራሕ ጋንታ በዓል ፀሃየ ጎሽጓሽ ነይሮም እዮም። መኮንን ኣልመደ፣ ናይ ሓንቲ ሓይሊ፣ ወዲ ኣልመደ ብጣዕሚ ካድር፣ ሓያል ተዋጋኣይ፣ ሓያል ጎስጓሳይ፣ ሓዉ ነዚ ሳሙኤል ኣልመደ። ሳሙኤል ኣልመደ ሓዉ እዩ። ኣብታ ቦጦሎኒ ኢኹም ድዩ ነይሩ? ኣብታ ቀዳመይቲ ሓይሊ እዩ እሱ። ኣብታ ናይ ቋንቁ ነይሩ? ኣብታ ናይ ቋንቁ። ብዛዕባ ወዲ ኣልመደ ኣነ ብዙሕ ክዛረብ ኣይደልን እየ። ምኽንያቱ ሓያል ከም ወዲ ኣልመደ ክጠፍኡኻ ሰውራ ስለ ዝኾነ፣ ናጽነት ስለ ዝመጸ እዩ እምበር፣ ብጣዕሚ ወዲ ከተማ እዩ። ኣክበር ዕዋላይ እዩ። ከተማ ዝዓበየ እዩ። በሊሕ ተምሃራይ፣ ተጫራቓይ፣ ኩሉ ነገር ዝፈልጥ። ሕማቕ ተጋዳላይ ምስኡ ሓንቲ ለይቲ ይሓድርኒ። ኣብ ልሒወይ ዝሓድር። ስለዚ በታ የማናይ ነይሩ። ንሕና ሸውዓተ ተጋደልቲ ቅድሚት ንሓልፍ፣ ሓንቲ ከውሒ፣ ዓባይ ከውሒ ነይራ ኣብኣ፣ ብኮ ደይትተኣሳሰር። ሕጂ ወዲ ኣልመደ ሓንቲ ከውሒ ነይራቶ፣ ንሕና ኢና ንሕብረሉ ብደገ መጻኻ ኣለዋ ንብሎ። ሓደ ተጋዳላይ ኣብ ነጸላ ቡምባ ሒዙ ከይዱ፣ ናይ 50 ሜትሮ ትኾን እያ እታ ቦታ ቃሊዓ። ኣብኣ እንተ ወዲእካ ግን ኣጋጣሚ ትወድቕን ኢኻ። ነጸላ ቡምባ መሊእካ ክትኸይድ፣ ጸላኢ ምስ ተጸግዐ፣ ነዘን ቡምባ ጥራይ ኢኻ ትድርብየን። ሙሉእ ጸላኢ ረክብ፣ ቡምብኡ ምስ ወደእ ኸዓ ይምለስ። ብኸምዚኣ ዳርጋ ሰለስተ፣ ኣርባዕተ፣ ሓሙሽተ ወርሒ ክኸውናሲ ጌርና ንኾይንና ኣብኣ። ዳሕራይ መኮንን ኣልመደ ማእከልነት ቦጦሎኒ ኮይኑ ኣብ ወከዛግር ኣብ 87 ምስ ነጻግትጊ ምስ ካልኣዩ ኣብኣ ይስውኡ። ኣብ 87 እዩ ዝስዋእ ዘሎ ማለት እዩ። ስዋእ እዩ ኣብ ወከዛግር። ካባና ከይዱ ተኽሊጥ ናይ ሓለፍቲ ተገይሩ ኣብኣ ይስዋእ ዘሎ። መንኩበይ ረብሪቡ ወፂኡ እኳ ኣይፈልጥን። ከምትዕወት ተኣምን ብልሕኻ ኣይጎድልን። ከምትዕወት ተኣምን መሊስካ ተሓንን። ብትዕቢት ዓዊሮም ቡምባ ረቢፅዎም። ንብሱል ጥበብካ ብባጫ ንዒቖም። ከም ወራዶ መርዓ ሆና ኣበሉ መጺኦም። ክሓኩኻ ፍጹም ካብ ትርኢት ናይ ዓለም። ክሓኩኻ ፍጹም ካብ ትርኢት ናይ ዓለም። ክሓኩኻ እምበር ፍጹም ካብ ትርኢት ናይ ዓለም። ክቡራትን ክቡራንን ተኸታተልትና፣ ምስ ገዳይም ተጋደልቲ ግርማይ ዓንደ፣ ወዲ ዓንደ፣ ታንክ፣ ከምኡውን ኪዳነ እስቲፋኖስ ድንሽ ዘካየድናዮ ኣብ ቃልሲ ንናጽነት ዘተኮረ ቃለ መሕትትና ኣብዚ ኣይከብቅዕን እዩ። ድሕሪ ራብዕቲ ሳልሳይ ክፋል ናይዚ ቃለ መሕትት ሒዝናልኩም ክንቀርብ ኢና። ሰሰናዩ ንኹላትና በብዘለናዮ። ዓወት ንሓፋሽ። ክጎብጡኻ ካብ ርሑቕ ጎዮም ብርኮም ሰቢርካዮም። ፋይዳ ይብሉን ምኩ ሓናኒ ንቕሓት እዩ ወሳኒ። ክጎብጡና ካብ ርሑቕ ጎዮም ብርኮም ሰቢርናዮም። ፋይዳ ይብሉን ምኩ ሓናኒ ንቕሓት እዩ ወሳኒ። ምድርን ሰማይን እንተተላገበ ከም ዓይን መርፍእ ኩሉ እንተጸበበ ኣርሁ ተብሎ ሓጹር ፈንጢስካ ናይ ኩሉ መፍትሕ ናብ ኢድካ ጨቢጥካ ተጋዳላይ ዝብሉኻ እንታይ እዩ ፍጥረትካየ? ኣየናይ ህጡር እዩ መዝገብካ ዝጥሕስ? ብቐይሕ ሻምላኻ እንትርፎ ክላሓስ። ጀነራላት ሶቭየት ኣቢልካዮም ሃነን፣ ውጥን ናይ ክሬምሊን ጌርካዮ ኪነሚን። ውጥን ናይ ክሬምሊን ጌርካዮ ኪነሚን። ዋጋ ናይዚ ኩሉ ነዊሕ ተጋድሎ፣ ካሕሳ ናይዚ ኩሉ ሓፋሽ ተበድሎ። ኣብ ሻኻ ሓርነት እትሕምበለላ፣ ራህዋ ትኸፍተላስ እንኮ መዓልትላ። ራህዋ ንኸፍተላስ ሓንቲ መዓልትላ። ራህዋ ትኸፍተላስ ሓንቲ መዓልትላ። ክጎቱኻ ካብ ርሑቕ ጎዮም ብርኮም ሰቢርካዮም። ፋይዳ ኣይበሎን ምኩሕ ሓናኒ ንቕሓት እዩ ወሳኒ። ክጎቱና ካብ ርሑቕ ጎዮም ብርኮም ሰቢርናዮም። ፋይዳ ኣይበሎን ምኩሕ ሓናኒ ንቕሓት እዩ ወሳኒ። ፋይዳ የበሎን ምኩሕ ሓናኒ ንቕሓት እዩ ወሳኒ። ፋይዳ የበሎን ምኩሕ ሓናኒ ንቕሓት እዩ ወሳኒ። ፋይዳ የበሎን ምኩሕ ሓናኒ ንቕሓት እዩ ወሳኒ።